زخبركم تخاتلتي راي مدب تعنا كم يحديركم لو بخا كم لمادنا ناي 21 حدا معلطات تشالنج كنقبر حنتي كافتي قبو كنقد فادقنا ارستي حيزا يا مصير لخو كلها خوينا بحدا كنبس لخا تسفا قبر دحر الزغا لومي نتا ناي كروسفيت اب كندي اب اوبن تايم نقبرا اب بنصا دوسد توسد نقبرا لومي بنتخا لمتن اب تحت 10 دقيق كنقبرا خنفتنينا ايديالي 15 سقاب 17 كون تقبا سجن مس جمرنا يا دحن نزاربولو ناي لومي رستي ازيا اقداسيت بزح غزي كمزي ولاون دين الزاربلا عينت كوينات تسمعني ጫፋተን كيفنا اينا እንዳዘርና ሕጂ ግን ስጋብ ሕጂ 16 ኣርእስቲ ኣዝዮም ዓበይቲ ኣርእስቲ ኢና ተንኪፍና ዘለና ሕጂ እቲ ዕላማ እንታይ እዩ ብዕምቀት ክንሪኦም ንኽእል ኢና ግን እዚኦም ከም መበገሲ ክኾኑና ድኽእሉ ሓንቲ ካሚቲ ኣብ መዓልቲ ንክንዓቢ ዝሕግዙና ሜላታት እዮም የቕሬታ ዶም ጌዳ ትደለኹ ምክንያቱ ኣብዚ ቦታ ክመፅእ ከለኹ እዚ ድመርፆ ካብቲ ገዛውቲ ርሓቕ ዝበለ ስለ ዝኾነ ሰብኣይ ተስእኒ ሰብኣይ ረብሽኒ ካልኣይ I have a lot of space ክሰርሓሉ ድኽእል ኣብዚ ክመፅእ ከለኹ ግን ሪሰፕሽን ስለ ድኣብየኒ እቲ ኢንተርኔት ስለ ድኣብየኒ ዶንጌ የቕሬታ ሶ ሎሚ ብዛዕባ ምንታይ ኢና ክንዛረብ ብዛዕባ ትብዓት ብዛዕባ ካሬጅ መጀመርያ እንታይ እዩ ካሬጅ ንምንታይ ኣድለየ ካሬጅ ኢልና ንድሕር ክንዛረብ ኮይና ትብዓት ክንብል ከለናስ እንታይ ኣድለየ ዴፊኒሽን ናይ ካሬጅ መጀመርያ ንርአ ካሬጅ ክበሃል ከሎ كينيوتي فرهي كينيوتي نعنا دفتر لنا رعدي سجيرنا كنجبره كنكل كلنا كارج بحال كارج مالت كينيو فرهي نتفرهي دلنا ديفره تبع بحال ديفره مالت هيكون نتفرها تقاطع صير نتي دفره نجر تسعره نتي دفره نجر كجبره دخل بزح جزي كم دي اب عودي انتاي تبعت كم زي اب مشالو دفره نجر كنبل كرناس بزح جزي اب نهيورنا اب حدا قاعد اتو نجر اللي انا نحسب حكي دفرها الناس بزح جزي اب امرنا بمجمريا فرهي لا نقول صخلنا فرهي is defined as a natural response نا اكلاتنا خوينو for the brain to give you a fight or flight state okay امرنا ابتي ناي مهدام وي ناي مباس ባህሪ ዘእትዋ ምባስ ክብል ከለኹ ናይ ፊዚካል ምባስ ማለት እዩ ምርብራብ ምቅላስ ዘእትዋ ወይ ኣብ ምቅላስ ወይ ኣብ ምህዳም ዘእትዋ ናይ ተፈጥሮ ኩነታት እዩ ሕጂ ከምቲ ቅድሚ ሕጂ ድበልናዮ ካብቶም ንሓስቦም 70,000 ሓሳባት ኣብ መዓልቲ 80 ሚእታዊት ካብኦም እንታይ የሚልናዮም ኣሉታ የሚልናዮም እዚኣቶም ከዓ ብምሉኡ ምስ ፍርህድ ተኣሳሰሩ እዮም ወይ ከዓ ሪስፖንስ ናይ ሓደ ክጎድኣና ይኽእል እዩ ድብል ነገር ሓሳብ ኣብ ኣእምሮና ምስ መፀ ንኣብነት ደምፃናዮ ከምዚ ኣካላትና ኣብ ሓደ ፅርግያ ክንከይድ ከለና መኪና ክትመፅእ ትኽእል እያ እሞ ኮይኑ ጉዳእ ብምባል ቀባሕ ክብል ይግድደና ዝደለኽዎ ቦታ ኣብቲ ኣንድሕር ቁርብ ርሕቕ ኢለ ኣይፍቀድን እዩ ምክንያቱ ምዝና ኮሮና ቫይረስ ተዓፅዩ ስለ ዘሎ ሕጂ ሰባት መፅኦም ድኾነ ነገር ክስምዑ ስለ ዝኽእል ሪስፖንሲቭ ክኸውን ስለ ዝደለኒ ኣብ ኣእምሮ ይነግረኒ ኣሎ እንተ ደኣ ሰብ ምልክት ገይሮም ናይ ግድን ሪስፖንድ ክገብር ስለ ዘለኒ እዚኣቶም ቀለልቲ ንመስሉ ግን ኣዝዮም ፍርሕዮም ግን ሰብ ክዘልል ደይክእል ካብ ቅድሚ ሕጂ ዘጋጠመና ሰነዳት ኩሉ ግዜ እቶም ፍርህ ንብሎም ሓድሽ ፍርህ ድበሃል የለን ሓደ ነገር ከይፈለጥናዮ ኣይፍራህናን እዩ ምስ ቅድሚ ሕጂ ደጋጠመና ጉድ ሞርኒንግ ኩላትኩም ምስ ቅድሚ ሕጂ ደጋጠመና ነገር ነቲ ስእሊ ንቅድሚት እንዳምፃና ልክዕ ከምዛ ህመት እዚኣ ተጋጥም ከም ዘላ ጌርና ንሓስባ እሞ ሽዑኡ ንዕኡ ከይንገብሮ ኣይንደፍርን ነዚ ሜላታት ኣለዎ ኦኬ እዚኦም ይኽኣሎም ምኽዘት ትመፅእ ኣለኹ ሜላታት ኣለዎ ነዞም ደፍሩህና ነዞም ደርዑድና ነገር ክንሓልፎም ንኽእል ኢና ክንሰግሮም ንኽእል ኢና ክንገብሮም ንኽእል ኢና ንዖም ክንገብሮም ድሕር ደይክኢልና ግን ስእልታት ኣሎ ምሽ ቀደም ኣብዚ ከምዚ ኢልካ ሰጥ ኢልካ ትሰኣላ ፅናዓት ይረካ እንድሕር ትብዓት ዘይብልካ ድኾነ ነገር ኢኻ ክትገብር ደይትኽእል ትብዓት ማለት ፍርሂ ክህልወካ የብሉን ማለት ኣይኮነን እዚኣ ተቐንዲ ክትርዳእና ኣለዋ ትብዓት ክንብል ከለና ነቲ ፍርሂ ብሜላ ክትስዕሮ ከለኻ ነቲ ፍርሂ ናብ ካልእ መልክዕ ናብ ካልእ ንዓኻ ከተባባዕካ ንኽእል ነገር ክትቅይሮ ከለኻ ትብዓት ይበሃል ኦኬ ብዛዕባ ንዓይ ደፍርሃኒ ዝነበረ ነገር ቅድሚ ሕጂ ዒለኩም ነይረ ፍርሂ ማለት ኣነ ብሊብያ ከም ዝመፃኹሞ ኣብቲ መገዲ ገለ ካብቲ ንዓይ ደፍርሃኒ ዝነበረስ ኣብ ራእየ ከይበፃሕኩ ከይተርፍ ኦኬ ኣብ ራእየ ከይበፃሕኩ ከይተርፍ ብዙሕ የሻቕለኒ ስለ ዝነበረ ኩሉ ግዜ ከምዚ ነገር ብዛዕባ ካልኦት ሰባት እውን መገዲ ክሓስብ ከለኹ እቲ እንኮ ደፍርሃኒ ኪንዮ እቲ ፊዚካል ሞት ገለ ደይኮነስ ኣብ ራእየኻ ከይበፃሕካ ንኸይትኩለፍ ዘሎ ብድሆታት ነዚ ንክሰግር እንታይ ገይረ ኣይ ወንት ስካይ ዳይቪንግ ደፍርህ ዝበሃል ነገራት ኮሚታት ካልእ
ኣድሬናሊን ራሽ ዝገብሩ ካደበሉ ነገራት እቲ ደፍራሃን ደበለ ነገር ብኡ ጀሚረ ማለት እዩ ስለዚ ናፍተን ነጥብታት ትከይድ ፍርሃትን ትብዓትን ማዕረ እንድኸዳ ኣብ ፍርሃት ደሎ ትብዓት የድሊ ኣብ ፍርህ ደይብሉ ትብዓት ትርጉም የብሉን ወላ ሓደ ኣይድልየካን እዩ ማለት እዩ ኦኬ انت لا تبعت دايبلكا نتدفره نجار كتبده نتدفره نجار نسخة كسعره انت حريته بيجيس كاجن افتز الله خايف لو جيمك اخذ تعرفمو كاب تعلم انا حجها حنت خاميت نقدميت كنكاين حنت خاميتي بريبل كنقبر نسنتو هليلن كاب حدا درجه خمس حنا سلازخونه تقدامي تخابزين كمان كنقبر ندلنا خذلونا دقبا حدش نجار نمفتان تبعت مالتي ازي اكسرسايز ازي تمال ميري امسلن تبلن نيرا او ازي برتعيو ازيخا فيت كتكون لك انا زغط جوبرو ويك ازي سايكلاني the brain is telling us lies people اذا امرنا مع قالوا تاود هون ነገር ይነግረና ስለዚህ ንዓኽ ንቂራ እንድሕር ኮይና ክንተብዕ ክንቀላልና ትብዓት ኣብ ኩሉ ነገር ይዳቱ ኣብ ስራሕና ይኣቱ ኣብ መነባብሮና ይኣቱ ኣብ ንገብሮ ነገር ይኣቱ ኣብ እምነትና ይኣቱ ኣብ ኤቭሪቲንግ ንገብሮ ናይ ግድን ሓድሽ ነገር ንክንገብር ነቲ ንዓና ኣእምሮና ግደፍ ድብለና ደበለ ክንገብር ትብዓት የድልየና እሞ እተን ሓሙሽተ ነጥብታት ደምፃኸውን ንምብላሽ ብዙሕ ክፀንሑ እንድሕር ትኽእሉ ኮንኩም መጀመርያ ኤምብሬስ ዮር ፊር ናተይልካ ሓዞ ፍለጦ ኣለልዮ ትፍርህሞ ካብኡ ኣይትተሓባእ ኦኬ ካብቲ ፍርሂ ኣይትተሓባእ ከም ዘሎ ፍለጦ ኣለልዮ ከም ዘሎ ከዓ ንሕና ኢልና ንውሰዶ ነለልዮ ኤምብሬስ ኦኬ ቀንዲ እቲ ደዓበየ ሽግር እንታይ እዩ ንዑ ኣቮይድ ክንገብሮ ከለና ካብኡ ክንሃድም ከለና ዝያዳ ነቲ ፍርሂ ክዓቢ ኣባና ترى نهبه ويعدل نهبه لنا مالك ስለዚህ ተቀዳሚት ነጥብ እንታይ ካኡ ክንሃድምኩም ክእለ ብልና ካኡ ክንሃድምኩም መርጽ የብልና ፍርሂ ደፍራህና ነገር ንኣብነት ኤክሰርሳይዝ ምግባር ንሓደ ደፍራህና ኮይኑ ፑሽ ኣፕ ንሓደ ደፍራህና ኮይና ነታ ፑሽ ኣፕ ዋላ ብሓደ ግዜ ሙሉ ኣይንውፅያ let's start small ግን ንግበራ ከም ዘላ ፈሊጥና let's push forward let's do it دحر نعون أبانا بجزار اسمها كنت أنا I like to write things مغنياتو نأمري كلا نجر كحسول سلز اللي كاب أوسق إلى ذكره أبزنت على قميتين نأمري نمحسبتكم الله كنا مغام مسنا دي أنت دفرهنا نجارات على لوقينا منتهي دفرهنا زنبرة قليلنا خلنا نحسب write it down زين نجارات زين نعيف رهنين بيان كجمر العب أنت بعد كتري نعبنت interview مخاد مالت بزعم مسرح دليقة قال متى كيد كدل خلها وي كمون دك تبعتيو دك انستيت فوتوان سبات تحت قدل يقلهم وي عركنت دغونه حدش مسغغار كمص قدل له وي سب حدار نحركمكم زعبا قلع تحسبوا كلهم اب هيوتنا بدلو ملكع نحسب مالتي وي حدش قانقا كتمهارو كجمرو كلهم دغونه ነገር كخون خلي دفرهنا ነገር መጀመሪያ ነለልዮ نحنا إلنا نحزو نعو شعو ቀጽላ ደላን ኣዚ ኣገዳስያ እንተ ዳ ደፍራህና ነገር ኮይኑ ኣለሊናዮም ፈሊጥናዮም ልክ ከምታ ጾል ምሕጅ ንገብሮ ዝነበርና እንታይና ንገብር 5 4 3 2 1 go decide what is it እንታይና ክንገብር ኦኬ ነታ ደፍራህና ደለላያና ነጥቢ ቅድሚ ዳኣገረ ኣብ ኩሉ ሓሳብ ትንታነ ገለ ኸያተና خلنا we need to make a decision right away ታድነው ዋሕድ ግዜ ንህባ 5 ሰከንድ ያክትከም ደልዋ ደፍራህና ነገር ኣነ ቋንቋ ምዝራብ የፍራህኒ ምክንያቱ ጌጋ ተቦልክኸ listen ጌጋ ማለት እንተ ትፍትና ለኻ ትጋገ ትፍትን ተሊኻ ትጋገ ተሊኻ ተዓብልኻ ምክንያቱ ሓደ ሰብ one way or the other ክርመካይ ብዙሕ ግዜ ካብ ትሰምዖ ማለት እዩ ቋንቋ ተኣታ እንዳለ ዝዛረብ ሰብ ወይ ኣብ ቋንቋ ዝሽገር ሰብ ቀዳመይ ተሽግሩ እንታያ ፍርህ ስለ ዘሎ ከይጋገ ስለ ዝፈርህ ማለት እዩ ኣብ ኩሉ ነገር ማለት እዩ ወይ ከይጎድኣና ወይ ከይንጋገ ስለ ንፈርህ ወይ ካልእ ሰብ ከይብለና ስለ ንፈርህ this is a cage عطينا يدلو خمزي جمد أسيرو أنا واحد أسرك أنا أسيرنا زلوا مبر أسراتنا نخون دلنا كابزين موتساها good morning كلاتكم حجة متصل لهم قاعد عن متساهم سلازين تاينا خنقبر لنا مجمريا نلاليو كأوخنا حد ما يبلان كالا يتدماني we need to take action okay نتانا عنا تفرحنا لا نيش تك تكون تخليها نيش نعملت قويا يفرحني وقويا سبركي كخمستهم كقني خليه قلد بهالنجار له good morning كلاتكم قاعد عن متساهم كعبي يقولون بحدا جزء خير الكا دبولا يكون كان كتوت كل اللي فتات لا نجار ني إيشين ترى جميل كاكن استاتوه له every little thing adds up okay لازم تخليت نتبنتايا حمشت 4 3 كلت حدا إذا دقيقة زيادة ده أكل نخطة تنفس تهبكا okay
نختوسن داكل جزي اختبكا تقلي حمش تخاليف كابان العلى ندحر وسيدكا انت يا تقبر نتفرهي اب جزا راسخا ترجم كال ترجم نغهلو اوكي نتفرهي كال ترجم نغهلو زياده اب بتدفرها كان ملكوع نختحسب نعمرها عدلته والله اب كن دوغ انت تقبر jump straight on into it اوكي but stay safe ابنت ኣብ ሓደጋ ደውድቐካ ነገር ኣካላዊ ጉድኣት ከምፃልካ ዝኽእል ነገር ወይ ሎንግ ተርም ኮንሲኮንስ ዘለዎ እንድሕር ኮይኑ መጀመርያ እንታይ ኢለ ብብንእሽተይ ምሻሎ ንእሽተይ ክንጅምር ክንክእል ኣለና እቲ ንገብሮ ነገር ብንእሽተይ ንጅምር ግን ክንገብር ክንክእል ኣለና ምስ ዘለለናዮ ነቲ ፍርሂ we have to do something about it and we have to do it quick okay ቅድሚ ሕጂ ምፅልኩም ነይረ ንዓይ ካብ ደሰክፈኒ ወይ ብዙሕ ደይፈትዎ ዝነበርኩ ማይ ዝሕል ማይ ዝሕል ኣዝያ ተስካሕካሕኒ ነይራ ولا بسوانو بعد نسي تعلم ما كله وي نقول حراون ممهر كوينه مستملسكو ماي جريكا بقال مليخا بقال صحي تصنحوس قاعد مقولكا تماك اي زحل نير بسوا خاف تقول نجر سوس لزنبره سو ابزمس مصاوخا خافت قداميتي ناي وينتر وقتي نغلت سلسله نكونه مره تشجع ብጣዕሚ በቃ ወላ ማይ ውዒት ሓፂርስ ድማው ኣይመስለንን ነይሩ ስለዚ ማይ ዝሕል ሕፀኻ ፍፅም ካደ ሒሰብ እዩ ነዚኣ ግን ናይ ባህሪ ለውጢ እዚ ናይ ኣእምሮ ትሬኒንግ ክገብር ምስ ጀመርኩ ኩሉ ነገር ኣእምሮኻትን ከም ዝገበርካዮ ከም ዝኸውን ምስ ዝተባዓልኩ ፈርስት ቲንግ ኣይ ዲድ ወዝ መጀመርያ ብእዳወይ ጀሚረ ከምዚኣ ገረ ቅድም እዳወይ ማይ ዝሕል ሕፀብ the rest of ኣካላተይ ከዓ ማይ ውዒ ሕፀብ ማለት ሽዑ እዳወይን እጋረይን ጀሚረ ሽዑ ተረፈ ኣካላተይ ማይ ውዒ ሕፀብ ድሓር ፍርቂ ነብስኻ ድሓር ብምሉኡ ርእስኻ ከምኡ እንዳበለ ነቲ ማይ ዝውሕል ምሕፃብ ተላሚደ ሕጂ ከምዚ ዝበልኩኹም ኣነ ማይ ውዒ ኣይሕፀብኒ እየ ለበጥ ዝበለ ይኹን ገለ ይኹን ኣይሕፀብኒ ኣይስ ኮልድ በረድ ድኾነ ማይ ካብዚኣ ምስ ኮድኩ ኤክሰርሳይዝ ገይረ ወዲየ the first thing I do በረድ ድኾነ ማይ ይሕፀብ every day ማለት እዩ እንታይ እቲ ወቕቲ ብዝያ ይገድስ እዚ ከዓ እንታይ ንምባል ይደምፀ ዘለኹ ይልመድ በተደፍራህን ነገር